ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሕጂ ኣብ ዝተዳለወ መደብ ነቲ ኣብ ኢትዮጵያ ኣብ ክልል ኣምሓራ ኣጋጢሙ ዘሎ ከቢድ ውግኣት እውን ዝተረኣየሉ ኩነታት ዝተንተነ ጸብጻብ ዘጠቓለለ ትሕዝቶ ክህልወና እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብዚ እዋን ኣብ ክልል ኣምሓራ ጌና መዕለቢ ዘይረኸበ ክሳብ ብወተሃደራዊ መልክዕ ጎንፂ ዝተፈጸመሉ ኩነታት እዩ ተፈጢሩ ዘሎ። ኣብዚ ውግእ ከኣ ቀዳማይ ሚኒስትር ኣብይ ኣሕመድ ዝመርሖ መንግስቲ ኣንጻር እቶም ኣብ ኲናት ትግራይ ኣብ ጎኑ ኮይኖም ዝተዋግኡ ምልሻታት ክልል ኣምሓራ፣ ብፍላይ ድማ ምልሻታት ፋኖ እዩ ዝዋጋእ ዘሎ። ኣብይ ኣሕመድ ኣብ 2018 ኣብ መንጎ ኤርትራን ኢትዮጵያን ን20 ዓመታት ዝነበረ ኲናትን ኲናተ ኲናትን ብሰላማዊ መንገዲ ከም ዝፍታሕ ኣብ ምግባር ብዝወሰዶ ተበግሶ ኣብ 2019 ሽልማት ሰላም ኖቤል ምርካቡ ዝዝከር እዩ። እንተኾነ እቲ ናይ ሰላምን ናይ ዴሞክራስን መራሒ ዝተባህለሉ ኣብይ ኣሕመድ መጀመርታ በቲ ኣብ ትግራይ ዝተኻየደ ኲናት፣ ሕጂ ኸኣ በቲ ካብ ኢትዮጵያ ብዕቤታ ኣብ ካልኣይ ደረጃ እትስራዕ ክልል ኣምሓራ ዝካየድ ዘሎ ኲናት ዝንኡ እንዳተደወነ እዩ ዝኸይድ ዘሎ። እቲ ኣብ ክልል ኣምሓራ ዝካየድ ዘሎ ኲናት ዓለም ለኻዊ ኣቓልቦ ስሒቡ ዝርከብ ኮይኑ፣ እስራኤል እውን ኣብታ ክልል ዝርከቡ ዜጋታታ ዝኾኑ ቤተ እስራኤላውያን ኣብ ዝሓለፈ ሰሙን ካብቲ ክልል ኣውፂኣቶም እያ። ኣብይ ኣሕመድ ኣብ ክልል ኣምሓራ ካብቶም ፋኖ ተባሂሎም ዝጽውዑ ዕጡቓት እዩ ብድሆ ዝገጥሞ ዘሎ። እቲ ፋኖ ዝብል ቃል ካብ 1930ታት ጀሚሩ ክዝውተር ዝጀመረ ቃል ኮይኑ፣ ቀጥታዊ ትርጉሙ ድማ ወለንታውያን ተቓለስቲ ማለት እዩ። ንጉስ ሃይለ ስላሴ ኣንጻር ወረርቲ ጥልያን ኣብ ዘካየዶ ዝነበረ ውግእ ነቶም ብወለንትኦም ኣብ ጎኑ ዝተዋግኡ ኢትዮጵያውያን ዝተዋህበ ሽም ድማ እዩ። ሕጂ ኸኣ ንህዝቢ ኣምሓራ ካብ መንግስትን ካልኦት ዓሌታትን ክመጽእ ዝኽእል ዝፈታተን ስግኣት ኣለዎ ኢሎም ዝኣምኑ መንእሰያት ብሓባር ኮይኖም ብረት ብምዕጣቕ ንገዛእ ርእሶም ፋኖ ብምባል ይጽውዑ ኣለዉ። ዋላ እኳ ምእኩልን ሕቡርን ዝኾነ ወተሃደራዊ እዝን ቁጽጽርን እንተዘይብሎም፣ እዞም ምልሻታት ወይ ፋኖ ኣብ ዝሓለፈ ሳምንታት ንመዕርፎ ነፈርቲ ታሪኻዊት ከተማ ላሊበላ ድሒሮም እኳ እንተተደፍኡ፣ ንዓበይቲ ከተማታት ክልል ኣምሓራ ዝኾና ከተማታት ባህር ዳር፣ ጎንደርን ደብረ ብርሃንን ክቆጻጸርወን ክኢሎም ነይሮም። ካብ መደበራት ፖሊስ ብረትን ተተኮስትን ክወስዱ እንከለዉ፣ ኣብ ባህር ዳር ዝርከብ ቤት ማእሰርቲ ብምቁጽጻር ኣባላት ፋኖ ዝነበሩ ዝርከብዎም ኣሽሓት እሱራት እውን ፈቲሖም እዮም። ሚኒስተር ሰላም ኢትዮጵያ ብናልፍ ኣንዱዓለም ዘሰንብድ መጥቃዕቲ ኢሉ ዝገለጾ ኣብ ልዕሊ ወተሃደራዊ መዓስከር ሰራዊት ኢትዮጵያ መጥቃዕቲ እውን ፈጺሞም እዮም። እቲ ቅልውላው ከኣ ኣዝዩ ዓብይን ዓሚቕን እዩ ኮይኑ። እቲ ነቲ ክልል ኣምሓራ ዘመሓድር ብኣብይ ኣሕመድ ዝምራሕ ሰልፊ ብልጽግና ናብ ምፍራስ ገጹ እዩ ኣምሪሑ። ካብ ቀንዲ መራሕቲ እቲ ሰልፊ ከኣ ካብ ክመጾም ዝኽእል መጥቃዕቲ ብምስጋእ ናብ ኣዲስ ኣበባ ከም ዝሃደሙ እዮም ብዙሓት ዝገልጹ። መንቀሊ እዚ ግጭት እንታይ እዩ ንዝብል ሕቶ ድማ ኣብ ትግራይ ን2 ዓመታት ዝተኻየደ ኲናት ንመላእ እታ ሃገር ሓፍ ዞቕ ዘበለ እዩ ነይሩ። ሰራዊት ናይ ትግራይ ዳሕራይ ኣንሳሒቦም እምበር ኣብ 2021 ናብ ኣዲስ ኣበባ ገጾም ኣምሪሖም ነይሮም እዮም። ኣብ ሕዳር 2022 ግን መንግስቲ ኢትዮጵያን ህወሓትን ኣብ ፕሪቶርያ ውዕል ሰላም ብምግባር እቲ ን2 ዓመታት ዝተኻየደ ደማዊ ኲናት ደው ከም ዝብል ገይሮሞ። እታ ኣብ ክልል ኣምሓራ ተጀሚራ ዘላ ኲናት እምበኣር ሱራ ካብዚ እዩ ዝጅምር። እቲ ብኣሜሪካ እናተደገፈ ብመንጎኛት ሕብረት ኣፍሪቃ ዝተኻየደ ውዕል ሰላም ፕሪቶርያ ኣብ ኢትዮጵያ ዘላቒ ሰላም ከምጽእ ብዙሓት ተስፋ ዘሕደሩሉ ውዕል እዩ ነይሩ። እንተኾነ እቶም ኣብ እዋን ኲናት ኣብ ጎኒ መንግስቲ ፈደራል ብምዃን ኣንጻር ሓይልታት ትግራይ ዝተዋግኡ ፍሉይ ሓይሊ ክልል ኣምሓራን ዕጡቓት ፋኖን ኣብቲ ውዕል ስለ ዘይተኻተቱ ኣብቲ ክልል ብዙሕ ምጥርጣራት ክረአ ጀመረ። ኣብ ኣሜሪካ ዝመደበሩ ኣዝዩ ጸላዊ ዝኾነ ማሕበር ተወለድቲ ኣምሓራ ኣብ ሰሜን ኣሜሪካ ነቲ ውዕል ናይ ኲናት ውዕል ብምባል ክገልጾ እዩ ተሰሚዑ። መንግስቲ ኢትዮጵያ ግን ነዚ በዚ ማሕበር ዝቐረበ ክሲ ጠቕሊሉ እዩ ነጺግዎ። ኣብ ዘላታ ተወሰኸታ ኣብይ ኣሕመድ ኣብ 11 ክልላት ዝርከቡ ፍሉይ ሓይሊ ናይተን ክልላት ብረቶም ክፈትሑ ዘገድድ ኣዋጅ ምስ ኣውፅአ፣ እቲ ኣብ ክልል ኣምሓራ ተፈጢሩ ዝጸንሐ ስግኣት ዓይኑ ኣፍጢጡ ክወጽእ ጀሚሩ። ኣብይ ኣሕመድ እቶም ብዓሰርታት ኣሽሓት ዝግመቱ ፍሉይ ሓይሊ ክልላት ናብ ሰራዊት ፈደራል ክጽንበሩ እዩ ወሲኑ። እቲ ምኽንያት ከኣ ኣብ መንጎ ክልላትን ዓሌታትን ግጭት ንኸይለዓል ከም ዝኾነ እዩ ቀዳማይ ሚኒስተር ኣብይ ኣሕመድ ዝገልጽ። ፍሉይ ሓይሊ ክልል ኣምሓራ ኣብ ጎንቶም ኣብ ትግራይ ኣንጻር ሓይልታት ትግራይ ዝዋግኡ ዝነበሩ ሓይልታት ፈደራል ብምስላፍ ን2 ዓመታት ተዋጊኦም እዮም። ብዙሓት ተወለድቲ ኣምሓራ ካብ ትግራይ መጥቃዕቲ ክበጽሓና ይኽእል እዩ ብምባል እቲ ኣባላት ፍሉይ ሓይሊ ናብ ሰራዊት ፈደራል ክጽንበሩ ኣለዎም ዝብል ውሳነ ክቃወምዎ እዮም ተራእዮም። ብዙሓት ኣባላት ፍሉይ ሓይሊ ኣምሓራ ንውሳነ ኣብይ ኣሕመድ ብምቕባል ናብ ሰራዊት ፈደራልን ፖሊስን እኳ እንተተጸንበሩ፣ ካልኦት ግና ምስ ዕጥቆም ናብቶም ኣብ በረኻታት ዓሪዞም ዝነበሩ ዕጡቓት ፋኖ ብምጽንባር ኣብ ልዕሊ መዓስከራት መንግስቲ ፈደራል መጥቃዕትታት ክፍንዉ ጀሚሮም። ኣብ ገለ ከተማታትን ዓድታትን እቶም ምልሻታት ኣምሓራ ናይ ገዛእ ገዛእ ርእሶም ምምሕዳራት ክምስርቱ ጀሚሮም እዮም። እዚ ኸኣ ንምምሕዳር መንግስቲ ኢትዮጵያ ቀጥታዊ ስግኣት እዩ ኮይኑ። ነዚ ዝተፈጥረ ስግኣት ብቀዳማይ ሚኒስትር ኣብይ ኣሕመድ ዝምራሕ መንግስቲ ፌደራል ኣብ ዝሃቦ ግብረ መልሲ ኣብ ወተሃደራዊ ሓይሊ ዝተመርኮሰ እዩ። ቤት ምኽሪ ወከልቲ ህዝቢ እውን ብሶኒ ኣብታ ክልል ን6 ኣዋርሕ ዝጸንዕ ሰዓታት እቶ እቶ ኣጽዲቑ ኣሎ። እዚ ሰዓታት እቶ እቶ ኸኣ ንክልል ኣምሓራ ኣብ ትሕቲ ቁጽጽር ሓይልታት ጸጥታ ፌደራል ዘእቱ እዩ። እታ ክልል ሕጂ ኣብ ኣርባዕተ ኮማንድ ፖስት እያ ተመቓቒላ ዘላ። ኣርባዕቲአን ኮማንድ ፖስት ኸኣ ብሓላፊ ስለያ ተመስገን ጥሩነህ ዝምርሓ። መንግስቲ ኢትዮጵያ ብሓይሊ ኣየርን ከበድቲ ብረታትን ዝተደገፈ ሰራዊት ናብታ ክልል ኣዋፊሩ ኣሎ። ብሰንበት እውን ኣብ ከተማ ፍኖተ ሰላም ኣብ ልዕሊ እቶም ኣንጻር መንግስቲ ኢትዮጵያ ሰላማዊ ሰልፊ ዘካይዱ ዝነበሩ ሰባት ብዝተፈጸመ ናይ ኣየር ደብዳብ 26 ሰባት መይቶም እዮም። እቲ ናይ ፍኖተ ሰላም ክስተት መንግስቲ ኢትዮጵያ ፋኖ ካብ ዝሓዝዎ ቦታታት ንምልቃቕ ኩሉ ዓይነት ሓይሊ ክጥቀም ከም ዘኽእል ዘርኢ ኢሎም ዝገልጽዎ ብዙሓት እዮም። መንግስቲ ኢትዮጵያ ነቲ ናይ ፍኖተ ሰላም ደብዳብ ዛጊት ፈጺመዮ ወይ ኣይፈጸምክዎን ኣይበለን። ኣብ ክልል ኣምሓራ ኣብ ርእሰ ከተማ እቲ ክልል ዝኾነት ባህር ዳር ትርከበን ኣብ ሽዱሽተ ከተማታት ሰዓታት እቶ እቶ ተኣዊጁ ኣሎ። ኣብዘን ከተማታት ድሕሪ ሰዓት 7 ናይ ምሸት ምንቅስቓስ ሙሉእ ብሙሉእ ተኸልኪሉ ኣሎ። ኣካላት ጸጥታ ኣብ ዝተፈላለየ ቦታታት እታ ክልል መፈተሺ ንቑጣታት መሲሪቶም ኣለዉ። ኣብ ዝሓለፈ ኣዋርሕ ተወለድቲ ክልል ኣምሓራ ዝኾኑ ሰባት ናብ ኣዲስ ኣበባ ከይኣትዉ ተኸልኪሎም ዝብል ጸብጻባት እውን ክወጹ ጸኒሖም እዮም። ሰብ መዚ መንግስቲ ኣብ ኣዲስ ኣበባ ክፍጠር ዝኽእል ዕግርግር ንምግታእ ኢሎም ዝወሰድዎ ስጉምቲ ከም ዝኾነ እኳ እንተገለጹ፣ እቲ ተግባር ኣብ ተወለድቲ ኣምሓራ ዓቢ ሕርቃን ብምፍጣር ካብ መንግስቲ ፌደራል ናይ ምግላል ስምዒት ከማዕብሉ እዮም ጀሚሮም። መፍትሒ እቲ ግጭት እንታይ ይኸውን ኣብ ዝብል ድማ ብሶኒ ኣብ ባይቶ ወከልቲ ህዝቢ ኣብ ዝነበረ ክትዕ ሓደ እዋን ፕሬዚደንት ክልል ኣምሓራን ሚኒስተር ወጻኢ ጉዳያትን ኢትዮጵያ ዝነበረ ገዱ ኣንዳርጋቸው ርክብ ህዝቢ ኣምሓራን ብልጽግናን ክጽገን ብዘይክእል ኩነታት ተበቲኹ እዩ ኢሉ። መንግስቲ ብናይ ገዛእ ርእሱ ክፍኣት ምንኣስ ዓቕምን ዝሰኣኖ ቅቡልነት በጽዋር ከምልስ ምፍታን መንገዲ ጥፍኣት እዩ ዝበለ ገዱ፣ ኣብ ክልል ኣምሓራ ዝተዋፈረ ሰራዊት ምክልኻል ብቕልጡፍ ናብ መዓስከራቱ ይመለስ እዩ ኢሉ። ንሱ ነቲ ኣብ ክልል ኣምሓራ ዘጋጠመ ዘይምርግጋእ ስዒቡ ብቤት ምኽሪ ሚኒስተራት ዝተኣወጀ ህጹጽ እዋን ንምጽዳቕ ቤት ምኽሪ ወከልቲ ህዝቢ ኣብ ዝጸውዖ ኣኼባ እዩ ነዚ ርእይቶ ዝሃበ። ኣብ ኢትዮጵያ ኣብዚ እዋን ኣብ ክልል ኣምሓራ ጥራይ ኣይኮነን ዘይምርግጋእ ዘሎ። ኣብታ ቀንዲ መበቆል ኣብይ ኣሕመድ ዝኾነት ክልል ኦሮምያ እውን ኣብ መንጎ ሰራዊት ፌደራልን ግንባር ሓርነት ኦሮሞን ጌና መዕለቢ ዘይተረኸቦ ግጭት ኣሎ። መንግስቲ ፌደራል ኣብ ወርሒ ሚያዝያ ኣብ ዛንዚባር ምስ ወከልቲ እቲ ግንባር እኳ ተዛትዩ እንተነበረ፣ ኣብ ባይታ ግን ፍታሕ ክመጽእ ኣይከኣለን። ብብዝሒ ህዝቢ ኦሮሞ ኣብ ኢትዮጵያ ኣብ ቅድሚት ዝስራዕ ኮይኑ፣ ህዝቢ ኣምሓራ ከኣ ድሕሪኦም ኣብ ካልኣይ ደረጃ ይስራዕ። ግንባር ሓርነት ኦሮሞ ኣብ ክልል ኦሮምያ ኣብ ልዕሊ ኣምሓሩ ግፍዕታት ከም ዝፍጽም ብተደጋጋሚ ክግለጽ ዝጸንሐ ኮይኑ፣ እቲ ግንባር ግን ብፍሉይ ንተወለድቲ ኣምሓራ ዕላማ ብምግባር ዝፈጸሞ ነገር ከም ዘየለ እዩ ዝሕብር። ኣብይ ኣሕመድ ናብ ስልጣን ምስ መጸ፣ ብዙሓት እሱራት ፖለቲካ ፈቲሑ፣ ካብ ሃገሮም ዝተሰደዱ ፖለቲከኛታት ናብ ሃገሮም ከም ዝምለሱ ገይሩ፣ ከምኡ ኸኣ ኣብ ልዕሊ ተቓወምቲ ሰልፍታት ዝነበረ እገዳ ከም ዝለዓል ብምግባር፣ መደመር እትብል ቃል ንሓድነት ህዝቢ ንምጽዋዕ ይጥቀመላ ነይሩ እዩ። መደመር ዝሰመያ መጽሓፍ እውን ኣሕቲሙ እዩ። ነቲ ንነዊሕ እዋን ንኢትዮጵያ ዝመርሐ ጽምዲ ናይ ውድባት ዝጠመረ ኢህወደግ ብምፍራስ ከኣ ሰልፊ ብልጽግና ሰይሙ መስሪቱ እዩ። እንተኾነ ምምስራት ናይቲ ሰልፊ ንኣብይ ናብ ህውነት ኣደይቡ ጨቋኒ ስርዓት ንኽምስርት ዝድርኽ እዩ ብምባል ብዙሓት ይነቕፍዎ። ሓደ ካብዚ ኸኣ እቲ ሕጂ ኣብ ክልል ኣምሓራ ዝካየድ ዘሎ ኲናት ከም ኣብነት እዮም ዘቕርብዎ። ኣብይ ኣሕመድ ብሕጂ እንታይ ክገብር ንጹር ኣይኮነን ዘሎ። ገለ ተንተንቲ ግን ሃገራዊ ዕርቂ ምጽዋዕ እቲ ቀንድን እንኮን መፍትሒ ጸገማት ከም ዝኾነ እዮም ዝዛረቡ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።